ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 31 ሓምለ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ፕሬዚደንት ኢሳያስ ኣፈወርቂ ኣብ ጽምብል ሃገራዊ መዓልቲ ሓይሊ ባሕሪ ፌደሬሽን ሩስያ ተሳቲፉ። ኣብ ንኡስ ዞባ ኣፍዓበት ትግባረ ልምዓታውን ትሕተ ቅርጻውን ዕማማት ተገምጊሙ። ኣብ ምምሕዳራት ከባቢ ኣፍታን ዙላን ሓረስቶት ልምዓታዊ ወፈራታት የሰላስሉ ኣለዉ። ኤኮዋስ ኣብ ሪፓብሊክ ኒጀር ሕገ መንግስታዊ ስርዓት ንምርግጋጽ ኣድላይ ስጉምቲ ከም ዝወስድ ኣጠንቂቑ። ትማሊ 30 ሓምለ ኣብ ፓኪስታን ብዝተፈጸመ ሽበራዊ መጥቃዕቲ 44 ሰባት ተቐቲሎም። ማውሪታንያን ብሩንድን ምስ ህዝባዊት ሪፓብሊክ ቻይና ዝተፈላለየ ጽላታት ዘተኮረ ስምምዓት ከቲመን። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ፕሬዚደንት ቭላድሚር ፑቲን ብዝገበረሉ ዕድመ መሰረት ኣብ ሃገራዊ መዓልቲ ሓይሊ ባሕሪ ፌደሬሽን ሩስያ ተሳቲፉ። ኣብቲ ትማሊ ኣብ ከተማ ሴንት ፒተርስበርግ ዝተኻየደ ጽምብል 45 መራኽብ፣ ሳብማሪናትን ልዕሊ 3000 ሰራዊትን ዝተሳተፍዎ ንታሪኽን ዓቕምን ሓይሊ ባሕሪ ሩስያ ዘንጸባርቕ ምርኢት ቀሪቡ። ብዕድመ ፕሬዚደንት ቭላድሚር ፑቲን ብ27 28 ሓምለ ኣብ ዝተቓንዐ ካልኣይ ዋዕላ መራሕቲ ሃገራት ኣፍሪቃን ሩስያን ዝተሳተፈ ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ፑቲንን ካልኦት ላዕለዎት ሰብ መዚ ፌደሬሽን ሩስያን ኣብ ምምዕባል ክልተኣዊ ዝምድናታትን ሽርክነታዊ ምትሕግጋዝን ከም ዝዘተየ ዝዝከር እዩ። ብዘይካዚ ፕሬዚደንት ኢሳያስ ዝተፈላለያ ትካላት በጺሑን ንጥፈታተን ተዓዚቡን። ኣብ ንኡስ ዞባ ኣፍዓበት ገስጋስ ትግባረ ልምዓታዊ መደባት ኣብ ቀዳማይ መንፈቕ 2023 ዝግምግም ርክብ ብ22 ሓምለ ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ኣብ ዘቕረቦ ጸብጻብ፣ ሽግር ዝስተ ማይ ንምፍታሕ ምኹዓት ዒላታት፣ ምዝርጋሕ ሻምብቆታት፣ ምውዳድ ከዘንቲ ማይን ካልእን ዘጠቓልል መደብ ብፕሮጀክት ዓዲ ሃሎን ልዑል ተሳትፎ ህዝብን ሰራዊትን ይሰላሰል፣ ከምኡውን ካብ ባጽዕ ብጉልቡብን ምዕጢርን ኣቢሉ ናብ ኣፍዓበት ዝኣቱ ጽርግያ ይስራሕ ከም ዘሎ ገሊጹ። ኣብ ከተማ ኣፍዓበት ርእሰ ውጥን ዘይነበሩ ከባቢታት ብምትሕብባር ሚኒስትሪ ህንጻን ምምሕዳር ዞባን ከም ዝተዳለወሉ ዝሓበረ ኣቶ ኣሕመድ፣ ኣቐዲመን ኣብ ገብገብን ምህዳፍን ዝተሃንጻ ራህያታት ዝህብኦ ኣገልግሎት ንምዕባይ ተወሳኺ ስርሓት ከም ዝተኻየደለን ሸፈነ ተጠቃምነት ዓይኒ ምድሪ ድማ 90 ሚእታዊት ከም ዝበጽሐ ኣረዲኡ። ምጥርናፍ ዓድታት ኣብ ጉልቡብ፣ ምስራሕ ንቑጣታት መዐደሊ ማይ ኣብ ከተማ ኣፍዓበት፣ ምዝርጋሕ ሻምብቆታት ካብ ዲጋ ሻባይት፣ ከምኡውን ወፈራታት ምዕቃብ ማይን ሓመድን ድማ ካብቶም ኣብ ካልኣይ መንፈቕ ክትግበሩ ውጥን ዝወጻሎም ከም ዝኾኑ ኣፍሊጡ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ኣፍዓበት መስርሕ ምዕዳል ንመንበሪ ዝኸውን መሬት ክቀላጠፍ፣ ሽግር ማይ ኩብኩብ፣ ቅላመትን ናሮ ተባዕትን ፍታሕ ክናደየሉ፣ መስርሕ ጽገና መስመራት ኤሌክትሪሲቲ ድማ ከተማ ኣፍዓበት ኣቓልቦ ክግበረሉ ተላብዮም። ሓረስቶት ኣፍታን ዙላን ብሩባታት ዓልገደ፣ ሓዳስን ኩመይለን ዝወርድ ወሓይዝ ናብ ረብሖም ንምውዓል ወፈራታት የሰላስሉ ኣለዉ። ወኪል ኤሪና ጀማል ሚዕተልከ ብመልክዕ ጸብጻብ ንዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ሓረስቶት ምምሕዳራት ከባቢ ኣፍታን ዙላን ንኡስ ዞባ ፎሮ ካብ ከበሳ ዝወርድ ወሓይዝ ብምእላይ ናብ ረብሖኦም ንምውዓል ወፈራታት የካይዱ ኣለዉ። ኣመሓደርቲ እተን ምምሕዳራት ከባቢ ኣብ ዝሃብዎ ሓበሬታ፣ ህዝቢ ብዘዋጽኦ ገንዘብ እቲ ስራሕ ብሓገዝ ማሽነሪ ይዕመም ከም ዘሎ ገሊጾም። እቲ ዕማም ብሩባታት ዓሊ ገደ፣ ሓዳስን ኩመይለን ዝወርድ ወሓይዝ ኣሊኻ ኣብ ሕርሻዊ ልምዓት ንምውዓል ዝዓለመ ኮይኑ፣ ነፍሲ ወከፍ ኣስታት 50 ሜትሮ ንውሓት፣ 6 ሜትሮ ቁመትን 3 ሜትሮ ጎድንን ዘለዎ ዓግማት ምስራሕ፣ ከምኡውን ብድበ ዝመልአት ዲጋ ምጽራግ የጠቓልል። ኣብ ክልቲኡ ምምሕዳራት ከባቢ ኣስታት 1100 ሄክታር ዝሕረስ መሬት እኳ እንተሎ፣ ብሰንኪ ብድበት ዝመልአት ዲጋ ፍርቁ ከም ዘይሕረስ ዝጠቐሱ እቶም ኣመሓደርቲ ከባቢ፣ ህዝቢ ንምጽራጋ ወሲድዎ ዘሎ ተበግሶ ውጽኢታዊ ንክኸውን፣ ኣብቲ ልዕሊ ዓቕሞም ዝኾነ ናይ መንግስቲ ደገፍ ከም ዘድሊ ኣብሪሆም። ሓላፊ ኣሃዱ ቁጠባዊ ልምዓት ኣቶ ሳልሕ ኢብራሂም ብወገኑ፣ እቶም ሓረስቶት ብውህደት ሳላ ዝሰርሑ ጽቡቕ ገስጋስ የርእዩ ከም ዘለዉ ብምሕባር፣ ደገፍ ዝምልከተን ኣካላት ከይፍለዮም ኣዘኻኺሩ። ኣብ ንኡስ ዞባ ፎሮ ብኽራማት ከበሳን ባሕርን ዝለምዕ ኣስታት 8300 ሄክታር ከም ዘሎ ሰነዳት ሚኒስትሪ ሕርሻ የነጽር። ንነበርቲ ሰለስተ ምምሕዳራት ከባቢ ንኡስ ዞባ ዕዳጋ ሓሙስ ኣፍልጦኦም ኣብ ሕጊ ብምዕባይ ተረኦም ኣብ ምክልኻል ገበን ክብ ንምባል ዝሕግዝ ሰሚናር ብ29 ሓምለ ኣካይዱ። ኣዛዚት ራብዓይ መደበር ፖሊስ ካፒቴን ሰንበላዊት ረዳእ፣ ሕጊ ዘይምፍላጥ ካብ ተሓታትነት ከም ዘየናግፍ ጠቒሳ፣ ሕብረተሰብ ንቕሓቱ ብምብራኽ ገበን ኣብ ምክልኻልን ገበነኛታት ኣብ ምቅላዕን ምትሕብባሩ ከዛይድ ጸዊዓ። ወለዲ ንመንእሰያት ደቆም ካብ ገበናት ክርሕቁ ክምዕዱን ብዕቱብ ክከታተሉን፣ መንእሰያት ድማ ብሩህ መጻኢ ንክህልዎም ክብርታትን ስነ ምግባርን ሕብረተሰቦም ክላበሱ ተማሕጺና። ካፕቴን ሰንበላዊት ኣስዒባ፣ ኣብ ቀዳማይ መንፈቕ ናይዚ ዓመት 105 ገበናትን 106 በደላትን ከም ዝተመዝገበ፣ ብጥሕሰት ሕጊ ትራፊክ ዝተኸሳ 458 መካይን፣ 793 ብሽክለታ፣ ሽዱሽተ ብኤሌክትሪክ ዝሰርሓ ብሽክለታን ክልተ ዓረብያ ፈረስን ድማ ሕጋዊ ስጉምቲ ከም ዝተወስደለን ሓቢራ። ኣመሓዳሪት ንኡስ ዞባ ዕዳጋ ሓሙስ ወይዘሮ ሳሊሓ ማሕሙድ ብግዲኣ፣ ወለዲ ማዕረ ማዕረ እቲ ንደቆም ዝገብርዎ ሓልዮትን ናብዮትን ካብ ትሕተ ሃገራዊ ኣተሓሳስባን ዘየድሊ ጽልዋን ናጻ ኮይኖም ንኽዓብዩ እውን ጻዕርታቶም ከሐይሉ ኣተሓሳሲባ። ተሳተፍቲ ኣብ ዝሃብዎ ርእይቶ፣ ሰላምን ጸጥታን ከባቢኦም ንምውሓስ ካብኦም ዝሕተት ከም ዝፍጽሙ ገሊጾም። ኣብ ቤት ትምህርቲ ሕርሻን ቴክኒክን ሓጋዝ ዝተደኮነት ማልማላታ እተፍሪ ትካል ምህርታ ክብ ንምባል ትነጥፍ ኣላ። ሓላፊ ምምሕዳርን ፋይናንስን መምህር ንጉሰ ገብረሂወት ኣብ ዝሃቦ ሓበሬታ፣ እታ ትካል ወቕቱ ሓልዩ ዝፈሪ ዝተፈላለየ ዓይነታት ፍረታትን በለስን መስሪሓ፣ ጠለብ ናይቲ ከባቢ ንምምላእ ብመደብ ትሰርሕ ከም ዘላ ገሊጹ። ሓላፊ ፋብሪካ ማልማላታ ኣቶ ዓወት ንጉሰ ብወገኑ፣ ኣብ ፕላስቲክ ዝዕሸግ ናይ 600 ሚሊ ሊትርን ኣብ ጥርሙዝ ዝዕሸግ ናይ 450 ሚሊ ሊትርን ካብ 1350 ክሳዕ 1400 ማልማላታ ከም ዝፈሪ ብምሕባር፣ እታ ትካል ንኽትምዕብል ሓገዝ ህዝብን መንግስትን ከይፍለያ ተላብዩ። ኣብታ ትካል ከም ቴክኒሻን ኮይኑ ዝነጥፍ ዘሎ መንእሰይ መንሱር ኣሕመድ፣ ዝካየድ መስርሕ ብክኢላታት ስለ ዝስነይ ጽፈትን ብቕዓትን ከም ዘለዎ ሓቢሩ። ኣብ ቤት ትምህርቲ ሕርሻን ቴክኒክን ሓጋዝ ኣብ 53 ሄክታር ዝተደኮናን 77 ሰራሕተኛታት ዘለውወንን ጸባን ውጽኢቱን ነቢት ከምኡውን ማልማላታ ዘፍርያ ሰለስተ ትካላት ኣለዋ። ኣብ ንኡስ ዞባ ዓዲ ዃላ ንስድራ ስዉኣትን ጽጉማት ወገናትን ናይ ማሕረስን ገንዘብን ሓገዝ ተገይሩ። በዚ መሰረት ኣብ 22 ምምሕዳራት ከባቢ 2117 ጸማድ ናይ 854 ስድራ ስዉኣትን ጽጉማትን ብወፈራ ክሕረስ እንከሎ፣ ኣብ ምምሕዳራት ከባቢ ሰሞሞ፣ ቁሱም ደንጎሎን ዓዲ ብርሃምን ን147 ስድራ ስዉኣት 52,528 ናቕፋ ከም ዝተዓደለ ጸሓፊት ህግደፍ ኣብቲ ንኡስ ዞባ ወይዘሮ ነብያት ባህልባ ሓቢራ። ህዝቢ ንስድራ ሰማእታት ዝገብሮ ቀጻሊ ደገፍን ምትሕግጋዝን ረዚን መልእኽቲ ከም ዘለዎ ጠቒሳ ድማ፣ ኣብ ማሕረስ ዝተገብረ ደገፍ ኣብ ወቕቲ ጻህያይን ዓጺድን እውን ከም ዝቕጽል ገሊጻ። ተሳተፍቲ ብግዲኦም ዝገበርዎ ሓገዝ ኣብ ልዕሊ ሰማእታቶምን ስድራ ቤቶምን ካብ ዘለዎም ሓልዮትን ኣኽብሮትን ከም ዝብገስ ብምሕባር፣ ምህርቲ ኣብ ቆፎኡ ክሳዕ ዝኣቱ ምድግጋፎም ከም ዝቕጽሉ ኣረጋጊጾም። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ሪፓብሊክ ኒጀር ብዕልዋ ስልጣን ሒዙ ዝርከብ ወተሃደራዊ ጉጅለ ኣብ ውሽጢ ሸውዓተ መዓልታት ንመንግስቲ እታ ሃገር ናብ ስልጣን ምስ ዘይመልስን ንፕሬዚደንት ባዙም ናጻ ምስ ዘይለቆን ሕገ መንግስታዊ ስርዓት ንምርግጋጽ ኣድላይ ስጉምቲ ከም ዝወስድ ኣጠንቂቑ። እቲ 15 ሃገራት ዝሓቁፍ ዞባዊ ውድብ ክሳዕ ወተሃደራዊ ሓይሊ ክጥቀም ከም ዝኽእል እዩ ብ30 ሓምለ ኣብ ዘካየዶ ህጹጽ ኣኼባ መራሕቲ ኣፍሊጡ። ሕብረት ኣፍሪቃ ብወገኑ ዕልዋ ዘካየደ ወተሃደራዊ ጉጅለ ኣብ ውሽጢ 15 መዓልታት ስልጣን ንመንግስቲ ፕሬዚደንት መሓመድ ባዙም ምስ ዘየረክብ ተሪር ስጉምቲ ከም ዝውሰድ እዩ ኣጠንቂቑ ዘሎ። ኣፈኛ እቲ ዕልዋ ዝፈጸመ ጉጅለ ድማ ኤኮዋስ ኣብ ልዕሊ ሃገሩ መጥቃዕቲ ንምፍጻም ንዘለዎ ውጥን ብምኹናን ልኡላውነት ኒጀር ንምኽባር ድሉው ምዃኑ ኣነጺሩ። ብኻልእ ወገን ኣብ ከተማ ኒያሚን ካልኦት ከተማታት ኒጀርን ነቲ ዕልዋ ዝድግፍን ንሃገራት ምዕራብን ኤኮዋስን ዝጻረር ሰፊሕ ህዝባዊ ሰላማዊ ሰልፊ ከም ዝተኻየደ ተቓሊሑ። ትማሊ 30 ሓምለ ኣብ ፓኪስታን ብዝተፈጸመ ሽበራዊ መጥቃዕቲ ህይወት 44 ሰባት ከም ዝጠፍአ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምዕራብ እታ ሃገር ዝተኻየደ ነፍሰ ቅትለታዊ ምዃኑ ዝተሓበረ መጥቃዕቲ ሁስያት ዝርከብዎም ኣስታት 200 ካልኦት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት እኳ እንተዘየለ፣ ሽበራዊ ጉጅለ ዳዕሽ ክኸውን ከም ዝኽእል ግና ግምታት ኣሎ። ነቲ መጥቃዕቲ ብትሪ ዝኾነነ ቀዳማይ ሚኒስተር ፓኪስታን ሻሕባዝ ሸሪፍ፣ ኣንጻር ሽበራ ዝካየድ ቃልሲ ክሕይል ኣዚዙ ኣሎ። ማውሪታንያን ብሩንድን ምስ ህዝባዊት ሪፓብሊክ ቻይና ኣብ ዝተፈላለየ ጽላታት፣ ብቐንዱ ድማ ኣብ ንግድን ማሕበራዊ ኣገልግሎታትን ዘተኮረ ስምምዓት ከቲመን። እቲ ስምምዓት ዝተበጽሐ መራሕቲ ክልቲአን ኣፍሪቃውያን ሃገራት ብ29 ሓምለ ኣብ ከተማ ቼንግዱ ምስ ፕሬዚደንት ሺ ጂንፒንግ ኣብ ዘካየድዎ ርክብ እዩ። ህዝባዊት ሪፓብሊክ ቻይና ንክልቲአን ሃገራት ኣብ ጽላታት ቁጠባ፣ ትምህርትን ጥዕናን ከም እተሓጋገዘን ኣብቲ ርክብ ኣፍሊጣ። ማውሪታንያን ብሩንድን ብወገነን ደገፈን መርገጺአንን ንፖሊሲ ሓንቲ ቻይና ኣነጺረን። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ኣብ ዝርከብ ሃገራዊ ሕዛእቲ ተኸሲቱ ዘሎ ባርዕ መሮር ብዝፈጠሮ ስግኣት ኣሽሓት ነበርቲ ናብ ውሑስ ቦታ ክግዕዙ ከም ዝተገደዱ ተቓሊሑ። እቲ ባርዕ ብዘሎ ውዑይን ደረቕን ንፋስ ተደፊኡ ኣስታት 3000 ሄክታር ከም ዝሃሞኸ ዝጠቐሱ ጸብጻባት፣ ኣብቲ ከባቢ ዘሎ ብርቱዕ ዋዒ ነቲ ባርዕ ኣብ ትሕቲ ቁጽጽር ንምውዓሉ ንዝካየድ ስርሓት ኣጸንኪርዎ ከም ዘሎ ኣረዲኦም። ነቲ ኣብ ክፍለ ሃገር ኔቫዳ ገጹ ዝልሕም ዘሎ ባርዕ ኣብ ትሕቲ ቁጽጽር ንምውዓል ብሰራዊት ዝተደገፉ ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ተገሊጹ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ሰሙን ኣብ ግሪኽን ኢጣልያን ተኸሲቱ ዝነበረ ባርዕ መሮር ኣብዚ እዋን እዚ ኣብ ትሕቲ ቁጽጽር ከም ዝወዓለ ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ኣቃሊሐን። ብ29 ሓምለ ኣብ ታይላንድ ኣብ መኽዘን ርችታት ብዝተኸስተ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። በቲ ኣብ ከተማ ሱንጋይ ኮሎክ ዘጋጠመ ሓደጋ 12 ሰባት ከም ዝሞቱ ዝገለጹ ሰብ መዚ እታ ሃገር፣ ህሱያት ዝርከብዎም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ኣብ ልዕሊ 500 ኣባይቲ ዕንወት ከም ዝወረደ እቶም ሰብ መዚ ብተወሳኺ ኣፍሊጦም። ጠንቂ ናይቲ ኣስታት 5 ቶን ርችታት ተቐሚጡሉ ምንባሩ ዝግለጽ መኽዘን ዘጋጠመ ሓደጋ ንምፍላጡ ጽዑቕ መርመራ ይካየድ ከም ዘሎ ተገሊጹ። ኣሜሪካ ተመራሒ ሚሳይላት ንምምዕባል ዘኽእል ደገፍ ንኣውስትራልያ ከም እትገብር ኣፍሊጣ። እቲ ደገፍ ኣካል ናይቲ ኣብ መንጎ ክልቲአን ሃገራት ዝምዕብል ዘሎ ወተሃደራዊ ዝምድናታት ምዃኑ ጸሓፊ ምክልኻል ኣሜሪካ ሎይድ ኦስቲን ሓቢሩ። እቲ ወተሃደራዊ መደብ ክሳዕ 2025 ተግባራዊ ከም ዝኸውን ሚኒስተር ኦስቲን ወሲኹ ሓቢሩ። ኣውስትራልያ 20 ናይ ጽዕነት ወተሃደራውያን ነፈርቲ ኣሜሪካ ክትሽምት ኣብ ዝሓለፈ ቀረባ መዓልታት ከም ዝተሰማምዐት ዝዝከር እዩ። መስርሕ ትግባረ ናይቲ 6.6 ቢልዮን ዶላር ዝግመት ስምምዕ ካብ 2027 ከም ዝጅምር ሰብ መዚ ምክልኻል ክልቲአን ሃገራት ምሕባሮም እውን ዝፍለጥ እዩ። ምስ ሃገራት ምዕራብ ጥቡቕ ዝምድና ትምስርት ዘላ ኣውስትራልያ ኣቐዲማ ምስ ኣሜሪካን ብሪጣንያን ጸጥታዊ ውዕላት ከም ዝኸተመት ይዝከር። እቲ ወተሃደራውን ጸጥታውን ውዕላት ኣብ ዞባ ኤስያ ፓሲፊክ ንዝጸንሐ ወተሃደራዊ ሚዛን ሓይሊ ዘመዛብል ምዃኑ ወተሃደራውያን ክኢላታት ይገልጹ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ጽምብል ሃገራዊ መዓልቲ ሓይሊ ባሕሪ ፌደሬሽን ሩስያ ተሳቲፉ። ኣብ ንኡስ ዞባ ኣፍዓበት ትግባረ ልምዓታውን ትሕተ ቅርጻውን ዕማማት ተገምጊሙ። ኣብ ምምሕዳራት ከባቢ ኣፍታን ዙላን ሓረስቶት ልምዓታዊ ወፈራታት የሰላስሉ ኣለዉ። ኤኮዋስ ኣብ ሪፓብሊክ ኒጀር ሕገ መንግስታዊ ስርዓት ንምርግጋጽ ኣድላይ ስጉምቲ ከም ዝወስድ ኣጠንቂቑ። ትማሊ 30 ሓምለ ኣብ ፓኪስታን ብዝተፈጸመ ሽበራዊ መጥቃዕቲ 44 ሰባት ተቐቲሎም። ማውሪታንያን ብሩንድን ምስ ህዝባዊት ሪፓብሊክ ቻይና ኣብ ዝተፈላለየ ጽላታት ዘተኮረ ስምምዓት ፈጺመን። ንሎሚ ሶኒ 31 ሓምለ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተፈጺሙ። ብሩኽ መዓልቲ።